ዘርኢ ስገም። ነለይን ርታ ሓደ ቆልዓ ዘርኢ ስገም ዘርአ። ወዲቱ ኣዛ ዝርኢ ስገም ትበቁል ኣይመስለንን ኢላ ኣማኸረቶ። ኣቡኡ እዛ ዘርኢ ስገም ትበቁል ኣይመስለንን ኢሉ ኣማኸሮ። ቀልጥፍ ባባ። ዓቢ ሓዉ እዛ ዘርኢ ስገም ትበቁል ኣይመስለንን ኢሉ ኣማኸሮ። እቲ ቆልዓ መዓልታዊ ማይ ክሰቲን ጸሓይ ክጽህን ኣይቋረጸን። እታ ዘርኢ ስገም ግን ኣይበቆለትን። ዘርኢ ስገም ኣይበቆለትን። ሰሙናት ሓሊፉ ዘርኢ ስገም ኣይበቆለትን። ኩላቶም ድማ ኣይበልናካን እንዶ ክብልዎ ጀመሩ። እቲ ቆልዓ ግን ንግሆን ምሸትን ማይ ካብ ምስታይ ጸሓይ ካብ ምጽሃይን ኣይቋረጸን። ይጽበየካ ኣለኹ። ሓደ መዓልቲ እታ ዘርኢ ስገም በቆለት። ከምቲ እቲ ቆልዓ ዝጸዓረላ ዘርኢ ስገም መዓልታ ኣኺላ በቆለት። ልያ ኣንባቢት ኣፈ ንጉስ። ኖ፣ ልያ ኣንባቢት ልያ ኣፈ ንጉስ። ልያ ኣንባቢት ልያ ኣፈ ንጉስ።